سلام كمي تغنيو تخاتاتلت مدب سينما سمرة نلوم دما أب عالمنا خابزلو تصالوتن تسعنو فترتن قلة سوات كان أربالكم هنا مسانا تنحو عدالاوي نهم هايلة اتوم بدم هتانات زتقوماتعو سلسة قلة سوات نتو قداي تخاتاتيلو نتج إكاني استحاوسو فتامي زفت أمو قلة سوات عبيت فرد زأربم علم لخاوي ناي حق تكال International Common Law Court of Justice نتو قداي بتعمي أسنباري كبليو قليتوو ميازيا 17 عامة مهرت قلت زخونة مقلتي نتو ونجل فتي موموز بولوم سمك اندي تخصصتي بوغعي قليتويو بز مسرت جورج برغوغليو جوزيف راتزينجرن جاستن ويلباين زتواهلو قلة سبات تفقاتنياتات تواهلوميوم زوم قلة سبات بناي هتانات دم استقوماتعو ناي ناين سيركل أبالات مخانوم كتغنزو ليزدالي እዚ ማሕበር ሓደ ካብቶም ኣስማቶም እናቀያየሩ ንስራሕ ሰይጣን ዘፋጡንን ዘካይዱን እዩ ማለተይ ኣምለኽቲ ሰይጣን እዮም ሕብሮም እናቀያየሩ ከደናግሩ ከም ዝፍትኑ ከይትሽወድ ኢለየዝ ነግረካ ዘለኹ ዓለምና ብውስናት ሰባት ክትመሓደር ዝናፍቁ ግብራው ንምዃን ምስ ሰይጣን ተሓባቢሮም ዝፅዕቱን ዝሰርሑን ምስ ሰይጣን ምስራሕ ድማ ማዕርኽ እንደይ ዕንወት ከም ዘውርድን ዋጋ ከም ዝኸፍልን ርዱ እዩ ግበር ዝበለካ ምግባር እዩ بناي أملخو قلبت مسار دما أمونغو سيطانن تختلتون زتسنع حقيو زخون ناين السيركل أبالات سيطان قبور زبولوم زقبرو مسات نايل بزأسرو ناي أملخو تنع حق زمرحو قلة سوات مخانوم كترداء لكا بزح كدنا قركا يبلون سلا إلوميناتي حساب أبن لواوطلو حدا نجر كم سمكم قبل بخم كتحفوز دولي نجر انتولو إلوميناتي معايت سيطان مسو حابيرم صرحون يوم عالمنا بقلة سبات كتمرح دما ليتن قطرن يوم دسرحو زوم ناين سيركل مسارحتهم مخانوم تراي تزيبلكا تمساس على أجندان مدبن زلوو كابتوم ناي مستير محبرات حادة زخونيو مع السمسرة مسلكا أوشتي شحن شوعتميتن سبعتات مس إلوميناتي كتنيا ركب زلوو ناين سيركل زسرحو زفنفنو وانجلات ما عليها خمزي بلو ردو حدا ختستوعلو زلكم نجر ميازي 14 عامة مهرت بوقعي استواهب مقلتي ناي عالم لخاوي ناي حق تكاليو ات مقلتي شومونتا ناي عين مسكر زهابو مسكرنتن قالن يتقالل نتو قداي بزملكت ابستقانعي ابت مقابا ايز قربو كلتا مسكر كمززبل مسكرنتهم هابو أب كلتشحن 10 عامة مهرت أقديد كام عماتن أملوخاو سرعات مسرت زقبر السقاي تخايدلنا كلتي زفت زملنا دما جورج برغوغليو استباهله قلة سبيو ناي برغوغليو مننت مستزاري دما ليكا باباس بزبل ناي حاسوت سمز دكاس ناين سيركل أبال كوينو يترخيبو ناي مرمران فردن مسرح وطيتو قود إنا مزازي متيو زتباهله وانجلن تبديل نايلوم مسكرناتهم زهابو كلتا قلة سوات رايزي كونو زرئي ناي تحف سندات ترخيبو كندا أبزركب ناي إنجليز بيتا كريستيان وشتي قويمو براندفورد ناي هندي أحدار بيت مرتزم مهاروز نوبرو هتانات ناين سيركل هايمانوتاو سرعات جهوتات مخانوم زمسكرو سندات ترخبو ازي بيت مرتي موهاوك ناي هندي بيت مرتي تباهلو يتسواع تحرز وانجل زلوغن بعلمانيوم نزبل حتو استرخب مزنتلو ناي إنجليز هولاند بلجيوم نقصاوين بتسابيوم زبل كونم اتو قداي قليل قداي كونن مرتعو كخونو يخوليوم استبالو سندات كلو كابزلوهم إنا تراليو مزوم فلوطات ناي دك سابات ناتنت زقومو حقانياتات ناي كاتوليخ امنت تختلتي نعلم لخاوي ناي حق تكال وسنت زخونو مرتعوتات بمهاب تحبابرو سلازي نايتهم كأند تخصصت زخونو برغوغليو راتزينجر ويلباي زسن بالحقي أب آير كبتن بقد خونه علم لخاوينا حق تكال كابز أبسو وسان مرتعوتات بتوساخي شومونتنا عين مسكر نابت استداليو تسيت زوستو قنعات من قد مخانم أمنا مدقعتي تفتسي منا زبولو كلتا قلة سبات وسيخكا شومونتي مسكر زهابو قال تمساسالي نيرو مس أملخو استتححز تمهارو هتانات
ካብቲ ዝመሃሩሉ ኣሕዳሪ ቤት ትምህርቲ ተዓፊኖም ብምውሳድ መስዋዕቲኦም ዝኾኑ ዝብል ነይሩ። ኣብቲ ናይ መጋባእያ ግዜ ካብ ዝተሰምዑ ዘፈንፍኑ ዘረባታት መርትዖ ከም ዘመልክቶ ኣምልኻዊ ስርዓት ወሲባዊ መጥቃዕትን ጅምላ ጭፍጨፋን ዘካተተ እዩ ነይሩ። ዝነግረኩም ዘለኹ ብሰይጣናዊ ኣተሓሳስባ ዘለዎም ሰባት ኣብ ምድርና ዝተፈጸመ ሓቀኛ ፍጻሜ እዩ። ከምኡውን ዓለም ለኻዊ ናይ ሕጊ ትካል ዘረጋገጾ ኣረጋጊጹ ድማ ወንጀለኛታት ኣብ ቅድሚ ሕጊ ዘቕረበ እዩ። ኣብ 1960ታት ዝተቐስናዮም ዘፈንፍኑ ተርእዮታት ካብኡ ኣምሊጦም ዝሰረፉ ግለሰባት ዝተዓዘብዎ ከምዚ ክብሉ ይዛረቡ። ህፃናት ድፈሩ፣ ኣብቲ መሰውኢ እምኒ ቆራርፅዎም ይብሉና ነይሮም። ኣማራፂ ስለ ዘይነበረና ድማ ግበሩ ዝተባሃልናዮ ንገብር ነርና። ተራና ኣኺሉ መስዋዕቲ ክሳብ ንኾነሉ ደቃይቕ ክሳብ ዝበፅሕ ብፍርሓት ተዋሒጥና ብጭንቀት ኣብ ውሽጢ መዓት ተቐርቂርና ግበሩ ዝተባሃልናዮ ንገብር ነርና። ሰይጣናዊ ስነ ስርዓት ኣምልኾ ምዃኑ እኳ ይጠፍኣና እንተነበረ ንናይ ናይን ሰርክል ኣባላት ካብ ምእዛዝ ወፃኢ ኣማራፂ ይነበረናን። እዚኦም መሳኪን ካብ ኣምልኾዊ ስርዓት ዝተረፉ ምትራፎም እምበር ብኸመይ መርትዖታት ከም ዝተረፉ ስለ ዘይነገሩና ኣነ ከዓ ክነግረኩም ኣይክእልን እየ። እንተኾነ ካብቲ ሓደጋ ዝተረፉ ናይ ዓይኒ ምስክርን ዝተዛረብዎን ብግሊ ዘጓነፈንን ክነግረካ ባህ ይብለኒ። ናይ ቀደም ሊቀ ጳጳስ ቤኔዲክት ጆሴፍ ራትዚንገር፣ ናይ ዳች ካርዲናል ኣልፍሪንክን ናይ ኔዘርላንድ ልዑል በርንሃርድ ናይ ተኣምልኾ ተሳተፍቲ ዝነበሩ እዮም። ኣምልኻዊ ስርዓቱን ናይ ህፃናት ቅትለትን ምዕማፅን ዝተፈጸመሉ ዓመተ ምህረትን ዝጠቐስኩልካ ቦታታት ማለት ዳች፣ እንግሊዝን ቤልጅየምን ውሽጢ ጥራይ ኣይነበረን። ኣብ 2009-2010 ዓመተ ምህረት ዝተኸስቱ ሓቅታት ምስ ኣምልኾ ዝተተሓሓዘ ናይ ህፃናት ቅትለትን ዓመፃን ኣብ ገጠራት ናይ ሆላንድ ምዃኑ እዩ ዘመልክት። ወነንቲ ናይ ዝተጋነነ ሃብትን ስልጣንን ንምዃን ዘለዎም ሓቐና በቲ ሓደ ወገን ላዕለዎት ተቆፃፀርትን ምዃን ዘለዎም ድሌት ንህዝቢ ዓለም ኣብ ትሕቲ ቁፅፅሮም ኣቲኻ ንኽገዝእዎ ዘለዎም ህንጥይነት ምኽንያቱ እዚ ኩሉ ዝጠቐስክዎ እዩ። ርሑቕ ንምንታይ ኣኸደካ? ናይ ዝተጋነነ ሃብቲ በዓል ቤት ንምዃን ክብሉ ኣብ ርእሲ ህፃናት ደም ዘቐብኡ ብኣብራኾም ሰብ ዘቐትሉ ወይ ድማ ዘቕትሉ ናብ ናይ ኣምልኾኦም ውሻጠ ወሲዶም ትሕቲ ምድሪ ዘቐብሩ ሓደገኛታት ሰብ ሕማቕ ኣጀንዳ እዮም። እዚ ዘፈንፍን ወንጀል ድሕሪ ምስምዑ ናብ ፍርዲ ምቕራቡን ምስክር ዝነበሩ ድሕሪ ምዝራቦም ሰለስተ ቀንዲ ተኸሰስቲ ማለት በርጎግልዮ፣ ፓቸን ዌልባይን ነቲ ተግባር ኣብ ጣልያን ትርከብ ናይ ካቶሊክ ቤተ ክርስቲያን፣ ኣብ እንግሊዝ ዝርከብ ቤተ ክርስቲያን ከምኡውን ኣብ እንግሊዝን ቤልጅየምን ኣብ ናይ ንጉሳውያን ቤተሰብ መንበሪ ምፍጻሙን ንኽሓብእዎ ፈቲኖም ነይሮም እዮም ክዕወቱ ይከኣሉ እንዳ እምበር። እዚ ቅትለትን ኣገዲድካ ምዕማፅን ዘካተተ ኣምልኻዊ ስርዓት ኣብ 1942-1945 ዓመተ ምህረት ዘለዎ ዓመታት ወሲኹ ካብ 70 ዓመታት ንላዕሊ ተግባራዊ ኮይኑ እዩ። ብፍላይ ኣብ ማእከል 1942 ክሳብ 1945 ዓመተ ምህረት ዘለዉ ግዝያት ዝተፈጸሙ ኣምልኻዊ ቅትለትን ናይ ህፃናት ጭፍጨፋን ብምኽንያት ስደት ምስድራ ቤታ ናብ ካናዳ ኣምሪሓ ዝነበረት ዋይልሄ ሚና እዩ ዝራኸብ። ኣብ ሞውሃክ ናይ ሂንዲ ኣሕዳሪ ቤት ትምህርቲ ዝነበሩ ህፃናት ንናታቶም ቅትለት ልዑል ኣስተዋፅኦ ኣበርኪታ እዩ ዝበሃል። ነዚ ከምዚ ዓይነት ዘዕገርግር ቅትለት ዝፈጸመ ሰብ ምግላፁ ድዩ ዘዋፅእ ወይስ ምሕብኡ? ንዓይን ንዓኻን ብካቴና ኣሲሮም ኣብ ቅድሚ ሕጊ ደው ምስ ዘብሉና ንሕልናና ዕረፍቲ እዩ እኳ ንብል እንተኾንና ናይ ካናዳ መንግስትን ለንደን ዝርከብ ናይ ንጉስ ኣማኻሪ ቤት ጽሕፈት ፕሪቪ ካውንስል ኦፊስ ከምዚ ንሕና እንብሎ ግን ኣይብሉን እዮም። ካብዚ ዘይምባሎም ንላዕሊ ንጉሳውያን ቤተሰብ ካብ ክስ ነፃ ክገብሮም ዝኽእል መንገዲ ኣብ ምድላይ ግዳ ዓዲ ኣይወዓሉን። በዚ ዝተበሳጨው ዘካናዳ ጋዜጥ ታሕሳስ 26-1942 ዓመተ ምህረት ኣብ ዘውፅኦ ቁፅሪ 232 ሕታሙ ናይ ካናዳ መንግስትን ናይ ለንደን ኣማኻሪ ንጉስ ነቲ ጉዳይ ሓባቢሎም ንምሕላፍን ወንጀለኛታት ነፃ ንኽገብርዎም ይመኽሩ ኣለው ክብል ፀሓፈ። ናይ ናይን ሰርክል ኣባላት ዝኾኑ ሰይጣናዊ ኣተሓሳስባ ዘለዎም በዚ ዝነገርኩኹም ዓይነት ዘፈንፍን ዘሕዝንን ኣምልኻዊ ተግባር ናይ ህፃናት ደም ዘፍስሱ ንምንታይ ይመስለካ? ወላ ሓንቲ ዘይፈልጡን ምስ ዓለማዊ ነገራት ዘይተተናኸፉ ንጹሃት ህፃናት ናታቶም ደም መንፈሳዊ ሓይሊ የጎናጽፈካዩ ስለ ዝብሉ እዮም። ፖለቲካዊ ምርግጋእ የስፍን እዩ ኢሎም ስለ ዝሓስቡን ዝኣምኑን እዮም ነዞም ወላ ሓንቲ ኣበሳ ዘይብሎም ህፃናት ዝጭፍጭፉ።
ከምኡውን ተመሳሳሊ ሰይጣናዊ ኣምልኾ መምርሒኡ ገይሩ ዝንቀሳቐስ ገዲም ማሕበር እዩ። The Knights of Darkness ይጽዋዕ። ስሙ ንገዛ ርእሱ እንታይ ይነግረና? ኣብ ጸልማት ሰናይ ነገር ይርከብ እዩ ምስ ትብለኒ ወላ ኣይቀየመልካ ክዕዘበካ እየ። The Knights of Darkness 1993 ዓመተ ምህረት ብናዚ ዋፈን SS ክፍለ ጦር ምኽንያት ከም ዝተመስረተ ክነግረካ ይፈቱ። እዚ ማሕበር ድሕሪ ምምስራቱ ናይቲ ማሕበር ኣባልን ናይቲ ክፍለ ጦር ካህንን ሓጋዝን ብምዃን ፍሉይ ተራ ዝፃወት ጆሴፍ ራትዚንገር እዩ። ኣብ ውሽጢ ጀርመን ዝርከብ ናይ ራቨንስብሩክ እሱራት ማጎርያ ካምፕ ናይቲ ካህንን ሓጋዝን ዝነበሩን እዚ ሰብ ህፃናትን ናይ ፖለቲካ እሱራትን ምዝነበሩ ቤተሰብ ዓፊኑ ብምውሳድን ናብቲ ካምፕ ብምምልላስን ሰይጣናዊ ኣምልኾ ክጥቀመሎም ክኢሉ እዩ። ብናይ ሃይማኖት ሽፋን ዝንቀሳቐስ ሰባዊ ሰይጣን ምዃኑ ከይትስንገዕ። ከምዚ ዝዓይነቱ ሰይጣናዊ ምንቅስቓስ ኣብ ጀርመን ብዝርከብ ናይ ራቨንስብሩክ ማጎርያ ካምፕ ጥራይ ዘይኮነ ኣብ ስፔን ኣርጀንቲናን ኣብ ሰረፉ ናይ ፋሽስታዊ መንግስታት ዝተለምደ እዩ ነይሩ። ኣብ 1970ታት ኣብ ኣርጀንቲና ውሽጢ ቀሺ ጳጳስን ወታደራዊ መንግስቲ ቀንዲ ተፀዋዒ ዝነበረ ጆርጅ በርጎግሊዮ ልክዕ ከም ጆሴፍ ራትዚንገር ኩሉ ናይ ናይን ሰርክል ኣምልኾዊ ስርዓት ብምስታፍ ንህፃናት ብምድፋርን ብምስቃይን ከምኡውን ሰይጣናዊ ኣምልኾ ብምውዓልን ብወገኑ ሕሱር ኣስተዋጽኦ ገይሩ እዩ። ኣብ ዙርያ ዓለምና ብናይ ሃይማኖት ስም ዝፍጸም ዘለዎ ሕሱር ተግባራትን ሰይጣናዊ ስራሕ ትኩር ኢልና ኣብ ንምልከተሉ እዋን ሓደ መሰረታዊ ሕቶ ምልዓልና ዘይተርፍ እዩ። ምስጢራውያን ማሕበራት ወላ ሓደ ክሒሎም ሓይሊ እኳ እንተዘየለ ብኸመይ ናብ ዓለም ለኻዊ ናይ ሕጊ ትካል ክቐርቡ ክኢሎም ዝብል እዩ። ከይትዕሹ እዚ ሓቂ እዚ ጋዜጠኛታት ዝበፅሕዎ ወግዓዊ መግለፂ ዝሃብሉ እንተዘይኮይኑ ብኡ ገይሮም ድማ ኣብ ህዝቢ ተኣማንነት ክረኽቡ እንተዘይኮይኖም መን ክበፅሖ ይኽእል? ስለ ህዝቢ ሓልዮት ከም ዘለዎም ንምርኣይ ድማ ንምንታይ ቀዲምና ነዚ ሓበሬታ ዘይንብትኖ? ዓበይቲ ጽልዋ ዘለዎም ናይ ሕጊ ትካላት ከ ብመን እዮም ዝውነኑ? ናይ ምቕያር ታክቲክን ቴክኒክን እዩ ትፀወታ። ሞት ንዘይፈርሑ ጋዜጠኛታት ምስጋና ይግብኦምን ንዝተሰወሩ ሓቅታት ንክንፈልጥ ብምግባሮም። ምስጢራውያን ማሕበራት ብሓደ ጉዳይ ሓቆ ተፈሊጡ ካብ ናብ ዝኸፍአ ደረጃ ምቅጻሉ ውሑዳት ሰባት ኣስማቶምን ወንጀሎምን ብወግዕ ተፈሊጦም ዝገብርዎ ነገር ብሓፂሩ ክዕፀዮም ዝመርፁ። ልክዕ ከምቲ ልዕል ኢልና ዝገለጽናዮ ማዕረኽ እንደዚዩ ስርሖም ረቂቕ። እዚ ኮይኑ ብግዴታ ዝፈጸምዎ ወንጀልን ነቲ ወንጀል ዝፈጸሙ ወንጀለኛታት ግለሰባት ብወግዕ እንተዝነግሩና መመስገናዮም ነርና። ዝኾነ ምስ ዝበሃል ካብ ብወግዕ ምሕባር ካልእ ኣማራፂ የብሎምን። ክቡራት ተኸታተልትና ሎሚ በዚ ክንዛዝም ክሳብ ኣብ ካልእ መደብ ንራኸብ ድማ ብወገነይ ሰላም።